سلام تخطاتلتنا الشانل كمي كان يخوم كمي تخونو تسنعي كتكونونا يوترو من نيو تايو ازي الشانل ازي بعبيو كمي جيرنا تحساس بانا نغير كمي جيرنا قطبانا بقلن كم حبرة سابن عبي كمي جيرنا ميلاتاتنا هيوات نمهار اب قطبات رايزي كنا بكل عودي كمي جيرنا بقلبات زي كنا ببلحات كنا برنغل هيوات ما بخلو نقرات كنا عبي الله سلزلنا كحقز زخليز بلقوا بكل عودي هيوات ገሊዩ ካብና ተክለት ገሊዩ ድማ ካብ ካሎት ኪላታት ናምጻሁ ናሆን ከሐግዝ ዝኽል ይዝበልኩ የዝቅረብ ስለዚ እዚ ቻነል እዚ በዓብዩ ህይወትና ንኽንቅይር ግለ ሰባት ኮይና ህይወትና ተቀይርና ድምርና ይኩልና ሓደ ዓብ ህብረተሰብ ክንሃንጽ ንኽሊና ኢለየ ዝኣምንሞ ንዑ ከሐግዝ ዝኽል ይዝበልኩ ድማ ብዓቕሚ የበርክት ገለ ካብቲ ቀንዲ ዓንዲ ሕቆ ናይ እዚ ቻነል ግን ኢኮኖሚ ወይ ቁጠባ ወይ ፋይናንስ እዩ ስለዚ ኣነ ፓሽነት ናይ ታርእስቲ ስለዝኾንኩ ካብ ልበይ ዝፈትዋ ርእስቲ እውን ስለዝኾነ ከመይ ጌርና ብቁጠባ ሓያላት ሕብረተሰብ ንኸውን ከመይ ጌርና ህይወትናን ህይወት ደቅናን ህይወት ስድራናን ዝያዳ ድማ ናይ ሕብረተሰብና ፅልዋ ኣብ ዘለና የሎም ኣብ ስደት ፅባሕ ንጎ ድማ ዝሎም ንሃንፁ ዘለና ክእለትን ቁጠባን ኣብ ዓድና መሰረት ናይቲ ዕቤት ክኾነልና እዩ ትምኒተይ ስለዚ እቲ ንፅባሕ ንኾኖ ሎሚ ክንጅምሮ ኣለና እየ ዝብል ካብዚ ቻነል እዚ ብተደጋጋሚ ትሰምዋ ነገር እንተሎ ሓንቲ ብርግፅ ስቶክ ማርኬት ቢዝነስ ዝብላ ቃላትን ስቶክ ማርኬት ገለ ካብቲ ዝበለፀ ዝገብሮ ኣብዚ ናይ ሎሚ ብተግባር ክንርኢና ምክንያቱ ኣብ ምዕቡል ዓለም ምንባርካ ኣብ ኣሜሪካ ምንባርካ ኣብ ኤሮፓ ምንባርካ ቴክኖሎጂ ትርኢ ጥራይ ዘይኮነስ ነቲ ዘሎ ዕድላት ክትጥቀመሉ እንተኽኢልካ እዩ ስለዚ ኣብዚ ዘለናዮ ምዕባለታት ኣብ ካልእ ዓለማ ዘይርከፍሉይ ፀጋታት እንታይ እዩ እንተይልና ገንዘብና ኣክንዳ ባንኪ ጥራይ ኮፍ ዝብል ባዕሉ ክሰርሕ እውን ስለዝኽእል እዩ ቴክኖሎጂ ንረብሓና ክንጥቀመሉ ዕድል ስለዘለና እዩ ነዚ ዕድል እዚ ዘይጥቀም ዘሎ ድማ ነቲ ኣብ ምዕብል ዓለም ምንባርካ ፀጋስ ሙሉእ ብምሉእ ትጥቀመሉ የለካ ማለት እዩ ምክንያቱ ከም ባህሊ ስቶክ ማርኬት ንክትጥቀመሎም ፍሉይ ክእለት ፍሉይ ሰርቲፊኬት ወይ ፍሉይ ናይ ደረጃ ናይ ገለ ገንዘብ ኣየድልየካን ቀደም ከም እዩ ነይሩ ኣብ ስቶክ ማርኬት ብርክታት ንክትሕዝ ኣሽሓት ገንዘብ ሚልዮናት እውን የድልየካ ኣብ መንገዲ ባንክታት ኢንቨስት ንክገብሩልካ ማለት እዩ እዚ ግን ዕድመ ንቴክኖሎጂ ልክዕ ከምቲ ንካልእ ዓውዲ ንኩሉ ሊበራል ወይ ከም ማዕረ እናገበሩ ዝመፅእ ዘሎ ንዓውዲ ኢንቨስትመንት ድማ ንዓይን ንዓኹምን ማዕረ ክንሳተፍ ከም ንክእል ገይሮምና እዚ ግን ክንፈልጦን እቲ ዝበለፀ ንኩሉ ክሳተፉ ከም ዝኽእል ገይሮም ክንብል ከለና ብዙሕ ሕማቅ ነገር ከም ዘሎ ክነስተውዕል ኣለና ምክንያቱ ኩሉ ግዜ ቴክኖሎጂ ንኩሉ ክኸፍት ከሎ ሰረቕትን ጥዑያትን ብሓደዮም ክመፁ መብዛሕቲ ግዜ ድማ እቶም ብቐጥታ ብቀረባ ክረኽቡና ዝኽእሉ እቶም ዘተሃልሉ እዮም ከይንዋሃልኩም ሎሚ ሓንቲ ፖርትፎልዮ ናተይ ካብ 20 ወርሒ 4 ክሳብ ሎሚ ከመይ ከም ሰርሐት ብተግባር ከርየኩም እየ ስለዚ ዝትርእይዎ ዘለኹም ንዑ ክንርኢ ኢልና ኢና ተቐሪብና ዘለና ከየናዋሕኩ ቀጥታ ናብቲ መስርሕ ክኣት እየ ነዚ ክትርእዩ ምታል እንታይ ክንርኢና ሕጂ እዛ ሽመይ እዛ ኣብዚ ትርእይዎ ኣለኹም ኣካውንት ናተይ ምዃኑ ካብ ዕለት 1 ወርሒ 4/2020 ክሳብ ዕለት 12 ወርሒ 8/2021 ነዛ ቪድዮ ዝገብረላ ዘለኹ ዕለት ማለት እዩ ከመይ ከምዝኸደ ክንርኢና መጀመርያ ኣብታ ዕለት 1 ወርሒ 4/2020 እንታይ እንተዘኪርና ኮቪድ ልክዕ ነዚ ምዕቡል ዓለም ሎክዳውን ከምዝኸውን ዝገበረሉ ግዜ እዩ ነይሩ ስቶክ ማርኬት ድማ ንታሕቲ ገፁ ብቕልጡፍ ኣንቆልቁኢሉ ዝተሓተ ደረጃ ዝነበረሉ ግዜ እዩ ኣብዚ ግዜ እዚ ኣብዚ እዋና እዚ ቪድዮ ገይረ ፕሊስ ናብ ስቶክ ማርኬት ጆይን ግበሩ ሓደ ካብቲ ዝበለፀ ግዜ ዕቤት ክንረኽበሉ ንኽእል ኩሉ ሰብ ዝሃድመሉ ዘሎ እቲ ዝበለፀ ግዜ ብናይ ምኽሪ ናይ በዓል ወርን ባፈት እንድሕር ከድና ሰባት ክሃድሙ ከለዉ ክንተብዕ ኣለና ሰባት ናብ ስቶክ ማርኬት ክጎዩ ከለዉ ክንጥንቀቕ ኣለና ከም ዝብል ልክዕ ድማ ኣነኹም ኢለኩም ነረ እቶም ሽዑ ዝኣተዉ ንባዕለዩ ዝገብሮ እውን እየ ዝነግረኩም ዳስዋይ ኩሉ ግዜ ኣነ ኣብዚ ቻነል ዝህቦ ኣነ ዝገብሮ እንተኮይኑ ጥራይ ዘይገብሮ ዘይጥቀመሉ ዘይበልዖ እንተኮይኑ ንሰብ እውን ክነግሮ ኣይደልን እየ ደሳ ይብለኒን እዩ ኣብቲ ግዜ እቲ ልክዕ እንታይ ክገብር ጀሚራ ኣነ ብዙሕ ኢንቨስት ክገብር ጀሚራ ማለት እዩ ኣብዚ ትርእይዎ ዘለኹም ከቢብ ገንዘብ ስለዝሰዱ ዝነበርኩ ምልክት እዩ ስለዚ ሶምናዊ ኢንቨስት ክገብር ጀሚረ ጎዲሉ ስለዝነበረ ሓደ ብሉፅ ነብራት ጎዲሉ እንተፀኒሕካ እንታይ ክትገብሮ ዘለካ ንፈልጦ ኢና ኮ ንገዝኦ ኢና ኣብ ካልእ ኣብ ኢኮኖሚ ክኸውን ከሎ ግን ኣይርዳእና በንፃሩ ኢና ንገብር ምስ ከበረ ኢና ንገዞ ክንጎዲሉ ከሎ ኣብዚ ግዜ እዚ ብዙሕ ኢንቨስት ክገብር ጀሚረ ክሳብ ወርሒ 8/2020 ኣግረሲቭሊ ብዙሕ ውፅኢት ረክበሉ ይነበርኩ ናብቲ ግዜ እቲ ግን ንነዊሕ ስለዝሓስብ ዝነበርኩ ስለዝርዳእኒ እውን ነዚ ድማ የንካልኦ ሰባት እውን ኣብቲ ናተይ ትምህርቲ
ከርእዮ ዝፍትን ምክንያቱ ስቶክ ማርኬት ቲክቲክ ምግባር ጥራይ ደኮነስ ፊሎሶፊ ስትራቴጂ ክህልወካ ኣለዎ ኣብ ነዊሕ ክዕውታካ ዝኽእል ፖርቶፎልዮ ክህልወካ ኣለዎ That's very important, portfolio. ንኹሉ ዓይነት investment ዝቃመመ ብሓደ ዝሓዘ ንኣብ ሕማቕን ፅቡቕን ክዕብየካ ዝኽእል ፖርትፎልዮ ክህልወካ ኣለዎ ሶ ኤግዛክትሊ ከምኡ ዓይነት ፖርትፎልዮ ስለ ዘለኒ ሪዲዛይን ሪባለንስ እውን ገይረ የ ምስቲ ኩነታት ንክመዓራረ የለ ኢለ ሶ ኣግረሲቭሊ ኢንቨስት ይገብር ነይረ ኣብ ሎንግ ተርም ክዕብየኒ ከም ዝኽእል ስለዚ ድሕሪዩ ዕብየት ምስ ጀመረ ቁርብ ዝሕል ኢለ ማለት እዩ እቲ ታሕቲ ከሎ ዝኣኽለኒ ኢንቨስት ገይረ ካብ ወርሒ 4 ዕለት 1 ክሳብ ኣብዚ ቀረባ ክሳብ ዕለት 12 ጠቕላላ ዝሰደድክዎ ገንዘብ 13,000 ኔት ዲፖዚት ዝበሃል 13,700 ሰዲደ ቅድሚት ፖርትፎልዮ 28,804 ፍራንክ ነይርዎ ሲኤችኤፍ ማለት ናይ ስዊስ ፍራንክ እዩ ካብ ዶላር ቁርብ ክብርብል ሶ ከምዚ ነይርዎ እዚ ሓደ ፖርትፎልዮ ናተዩ በብግዜኡ ነቲ ሓደ እውን ካልእ ግዜ ኣርእየኩም ነይረ ሶ እዚ እጂ ከም ንሪኦ ዘለና ክንዲዚ ኢንቨስት ገይረ ካብቲ ግዜ እቲ ካብ ዕለት ሓደ ክሳብ ሕጂ ዘሎ ግዜ ድማ 12,904 ፍራንክን ወሊዱ ብፐርሰንቴጅ ክረአ ከሎ 31.6 ወይካ ብክልተ ዓይነት ሜጀርመንት ሪኦም ኣለዉ 31.6 ከም ዝወለደ ክሕብረኩም ኢለኒ 31 ማለት ሓደ ኣዝዩ ሓያል ዕቤት እዩ ብዘይቃል ዓለም ኩሉ ግዜ ከምዚ ክትረክብ ትኽእል እውን ማለት ኣይኮነን ዋላ 8% ናይ ዚ እንተረኪብካ እኹል ትርፍ እዩ ስለምንታይ ኣብ ባንኪ ክንደይ ኢኹም ትረኽቡ 0% ባንኪ 0 እዩ ዝበካ ሶ ኤኒቲንግ ኢዝ በተር ደን ዳት ኮርስ ኣብ ባንኪ ዘሎ ገንዘብካ ኣይጎድልን እዩ ክትብሎም ትኽእሉ ኢኹም የስ ይጎድል ኣብ ባንኪ ዘሎ ገንዘብኩም ይጎድል እዩ ከምኡ ዘይመስለኩም እንተኮይኑ ዋ ብከመይዳ ጎድል ሽሕ እንተውሪደ ሽሕ ያፀንሓኒ ክትብሉ ዲኹም ትኽክል ኣለኹም ኣብ ባንኪ ዘሎ ገንዘብኩም ሽሕ እንተውሪድኩም ሽሕ ይፀንሐኩም እታ ሽሕ ቅድሚ 5 ዓመት ክትገዝኦ ትኽእልን ሎሚ ክትገዝኦ ትኽእልን ግን ነንበይኒ እዩ ምክንያቱ ኢንፍሌሽን ወይ ዝቕባበ ዝበሃል ስለ ዘሎ ነገራት ኩሎም እናኸበሩ ስለ ዝኸዱ እቲ ገንዘብካ ኮፍ ኢሉ ከሎ ዋጋናቱ እናጎደለ እዩ ዝኸይድ ቤንክ ርዳኩም ይኽእል ብቐሊሉ እዚ ኣብ ኣፍሪካ ክሂዱ ንኣብነት ቅል ዝበለ ኤግዛምፕል ኢትዮጵያ 215 መወዳእታ ከይደ ነራኒ ኣብቲ ግዜ እቲ $100 ኣብ ዝኾነ ከተሽርፈ ከለካ ከባቢ 2,250 ገለቢልካ ክትረክበሉ ነርካ ብር ማለት እዩ $100 2,500 ኣቢልካ ክትረክበሉ ትኽእል ነርካ ኣብቲ ኖርማል ዕዳጋ ኣብቲ ባንክ ዶይኮነ ማለት እዩ ሎሚ ኣብዚ ዓድ ቪድዮ ዝገብረላ ዘለኹ $100 ከባቢ 7,000 ኮይና ኣላ ኣብ ባንኪ እንተነይሩ ገንዘብካ ወረቐት ተቐይሩ ኣሎ ማለት እዩ እንታይ ማለት እዩ ነገራት ኩሉ ንሂሩ ብዶላር ክገዝእ ተፈቲንካ ዋላ ሓንቲ ጥቕሚ የብሉ እዚ ዝቕባበ ይበሃል ከምዚ ዓይነት ዝቕባበ ኣብዚ ምዕምሉ ዓለም ብዙሕ ግዜ የለን ግን ብሓፈሻ ዶላር ናብነት ዶላር ትጥቀሙ ከመይ ጎዲሉ ከም ዘሎ ንሕና ኢና ንፈልጦቶም ኣብ ስዊስ ኣለና ምክንያቱ ብፍራንክ ክሪኦ ከለካ ዶላር ብጣዕሚ እናጎደለ እዩ ዝኸይድ ዘሎ እንታይ ማለት እዩ ቫሉ ናይ ዶላር ይጎድል ኣሎ ገንዘብኩም ብዶላር ተቐሚጡ ዘሎ እናሃመመ ይኸይድ ኣሎ ምክንያቱ ንሱ ክገዞ ዝኽእል ዓቕሚ እናተሓተ ስለ ዝኸይድ እዚ እንታይ ማለት እዩ ኣብ ባንክካ ገንዘብ ከፋዩ ትግበሩ ማለት ይኹም ክንገብር ናይ ግድን እዩ ግን ከነስተውዕል ኣለና ገንዘብና ካብኡ ዝበለፀ ክዓብየልና ዝኽእል መንገዲ ክንጥቀም ምኽኣልና ቁሩብ ነቐሕና መንገዲ ክንፈልጥ ክንምሃር ክንስልጥን ተኽኢልና ሶ ከም ትርእይዎ ዘለኹም ትጉዕዞ ከምዚ ነይሩ ኣብዚ መጀመርያ ድሕሪዩ ኩሉ ግዜ ኮኑ ፅቡቅ ዝኸይድ ኣብዚ ጎዲሉ ነይሩ ኣብ ከባቢ ኖቨምበር ዲሰምበር ኣቢሉ ታሕቲ ወሪዱ ነይሩ ከም ብሓድሽ ደይቡ ድሕሪዩ እናደየበ እናደየበ ሕጂ ኣብ ከባቢ ዳርጋ 3 ግዜ ኣብዚ 10% 20% 30% 30 ገለ ንብሎ ዘለና ማለት እዩ 3 ግዜ 30% ክዓቢ ክኢሉ እንታይ እዚ ሕጂ ኣብ ውሽጢ ዓመት ክንዲዜ ዓቢ ወይ ንክብል ኢለ ይኮንኩን ምስ ግዜ ንኣብነት ኣብዚ ፖርትፎልዮ ናተይ 35% ናይዚ ክፋል እዚ ኣብ ናይ ስዊስ ሪል ስቴት ወይ ከዓ ናይ ገዛውቲ ቢዝነስ ዓበይቲ ኮርፖሬሽናት ገዛውቲ ዝውንኑ ሆቴላት ዝውንኑ ሬስቶራንታት ዝውንኑ ናይ ኦፊስ ቢልዲንግ ዝውንኑ ኣብኦም ኢንቨስት ገይረ ኣለኹ ሪል ስቴት ኢንቨስትመንት ትራስት ዝበሃሉ እዚኣቶም ብሰንኪ ኮሮና ፅቡቅ ይሰርሑ ይነበሩ ስለዚ ገለ ክፋል ናይ ፖርትፎልዮ ናተይ ክሳብ ሕጂ ከምቲ ዝግባእ ቅድሚ ኮሮና ክሰርሕ ኣይከኣለን ኣሎ ካብ ብርክታት ጥራይ ዝመፀ እዩ ዝዕብት እዚ ስለዚ ካብዚ ንላዕሊ እውን ካብ ካልእ ፐርሰንቴጅ ዕብይ ዓብዪ ውፅኢት ክረክብ እዩ ትፅቢት ናተይ እቲ ፖርትፎልዮ ናተይ ንኸም እዩ ኩሉ ግዜ ክጎድል ከሎ ኣብ ብዙሕ ኢንቨስት ትገብር ድሓን ክኸይድ ከሎ ከንእሽተይ መብዛሕትኡ ሰብ በንፃሩ እዩ ዝገብር ክጎድል ከሎ ብዙሕ ኢንቨስት ይገብር ይሃድም ይወፅእ
ንላዕሊ ክኸይድ ከሎ ድማ ዋይዋ ጫውጫው ዝዓለም ክትዛረብ ከለ ሽዑ ብዙሕ ገንዘብ ዩኒቨርስቲ ዝገብር እንታይ ማለት እዩ እቲ ፓርቲ ክውዳእ ከሎ ይመፅእ ክጅምር ከሎ ግን ኣይመፅን እዩ ንማለት እዩ ሶ እዚ ጉዕዞ እዚ ንኩሉ ሰብ ከምኡ ማለት ኣይኮኑ ኩሉ ኣብ ስቶክ ማርኬት ዘሎ ከምዚ ውፅኢት የምፅእ ማለት ኣይኮኑ እቶም ክኢላታት ካብዚ ናተይ ብዝበለፀ ንላዕሊ የምፅ እዮም ብዘይቀልዓሎም ኣነቲ ዝበለፅ ክየድብል ይብል ኣለኹም ከምኦም እንድሕሪ ኮይንኩም ኖ ፕሮብለም ኣይ ኣም ቨሪ ሃፒ እቶም ኣዝዮም ክኢላታት እተኮይንኩም እዚ ናተይ ምክሪ እውን ኣየድልየኩም እዩ ብዘይ ንሱ ክትከድዎ ስለ ትኽእሉ ዝበዝሐ ህዝቢ ግን ነዚ ከይፈልጥ ይኽእል እዩ ስለዚ ገለገለ ካ እንታይ ይገብሩ ብዙሕ ግዜ ዝብሉለይ ማለት እዩ ነዚ ናተይ ርዮም በዕሎም ክገብርዎ ይፍትኑ ውሕዳት ዕወቱ ብዙሓት ግን ነተን ዝነበሮኦም ገንዘብ ይኸስሩ ማለት እዩ ስለዚ ብዙሕ መታለሊ እዩ ዘሎ ጥንቅቅ ኢልካ ፈሊጥካ ኣስተውዒልካ ምኻድ እቲ ዝበለፀ እዩ ኣነ ኩሉ ግዜ ናተይ ርዲ እንታይ እዩ ወርቂ ወርቂ ማሲ ዝኸውን ወርቂ እንታይ ምዃኑ ተፈሊጥካ ጥራይ እዩ ንሓደ ዘይፈልጥ ወርቂ ድሕሪድካዮ ሓፂን እዩ ክጥቀመሉ ኽእል ክጉሕፈ ይኽእል ወርቂ ምዃኑ ተፈሊጡ ግን ክጥቀመሉ ኽእል ካልእ ድማ ስቶክ ማርኬት ብቐሊሉ ይርከብ ማለት ዝበለፀ ክትረክበ ትኽእል ማለት ኣይኮነን ኣገባብ ኣለዎ ኣብ ዝኾነ ፕላትፎርም ክከይድ ትኽእል ኢኻ ኢትስ ኦኬ እንታይ ትሕዚ እቲ ኣገዳሲ ኣሜሪካ ከይድካ ማለት እኮ ንኩሉ ዘሎ ኣብ ኣሜሪካ ትረክቦ ማለት ኣይኮነ ኣብ ኣሜሪካ ከይድካ ተማሂርካ ስራሕ ጥዑይ ሒዝካ ንነዊሕ ክተውሃል ትኽእልካ ካብ ኣሜሪካ ፅቡቅ ትኸይድ ወይ ኣብ ኤሮፓ ልክዕ ከምኡ ስቶክ ማርኬት ኣብ ሓደ ፕላትፎርም ስለዝኣተኻ ሞ ዝፀንሓካ ስለዝገዛካ ተዓቢ ማለት ኣይኮነን እንታይ ትገዝእ ብኸመይ ትገዝእ መዓስ ትገዝእ እንታይ ስትራቴጂ ትጥቀም ከመይ ዓይነት ፖርቶፎልዮ ተሃንፅ እቲ ፖርቶፎልዮ ናትካ እንታይ ዓይነት ሪስክ ለቨል ኣለዎ ስለምንታይ ትሕዞ ኣለካ እንታይ እቲ ውፅኢት ናቱ ኣብ ዝሓለፈ 10 ዓመት 15 ዓመት ከመይ ይኸይድ ነይሩ ፖርቶፎልዮ ናተያነ ታይም ቴስት ድዩ ኣብ ዝሓለፈ ክራይሲስ ከመይ ይኸይድ ነይሩ ይፈልጥ ነይረ ዳትስ ዋይ ድማ እንታይ ዓይነት ፖርቶፎልዮ ክሕዝ ኣለኒ ይፈልጥ ነይረ ስለዚ ክራይሲስ ክመፁእ ከሎ ንዓይ ምዚ ከምዚ ዓይነት ፖርቶፎልዮ ዘለኒ ኣይስምብድን ናተይ ፖርቶፎልዮ ናይ ግድን ክዓቢ ኣለዎ ዋይ እንተደይ ዓብዩ ብዙሓት ሃገራት እውን የለዋን ማለት እዩ ኣሜሪካ የላ ንኣብነት ማለት እዩ ምክንያቱ ኣብ ኢኮኖሚ ናይ ኣሜሪካ ቤት ስለዝገብራኒ ኣብ ሓንቲ ካምፓኒ ደኩንኩስ ኢኮኖሚ ናይ ኣሜሪካ ቲዝዓበየ 70% ናይ ኣሜሪካ ኤስኤፒ 500 ዝበሃል ሲ ከባቢ 70% ናይቲ ማርኬት ካፒታላይዜሽን ናይ ኣሜሪካ እዩ ካፕቸር ዝገብር ስለዚ ንሱ ክሕዝ ከለኹ ኣም ቤቲንግ ኦን ኣሜሪካን ኢኮኖሚ እን ዝሓለፈ 100 ዓመት ኩሉ ግዜ ዋላ እኳ ይጎድል እንተኾነ ዝበዝሐ ግዜ ንላዕሊ ገፁ እዩ ዝኸይድ ስለዚ ተኻኻ ድማ ሕማቅ ካምፓኒ ትወፅእ ብፅቡቅ ትክዋ ስለዚ ኩሉ ግዜ ምዝሕ ይላ ዘለዋ ኢኻ ትኸይድ ሶ ነዚ ኩሉ ኣብ ግምት ብምታው ከመይዩ ብኸመይዩ እቶም ምሳይ ዘለኹም ትፈልጥዎ ኢኹም ድሮ ከምዚ ናተይ ተመሳሳሊ ዕቤት ትረኽቡ ስለ ዘለኹም ኣነ ዝምህሮም ልክዕ ከም ናተየ ዝገብር ካብ ናተይ ኣትሒታይ ኮንኩን ዝገብር እታ ኣነ ዝገብረ የ ንሰብ ዘርኢ ኣፍኮርስ ብዙሕ ፕላትፎርም ኣለኒ ኩሉ ከዓ ንኩሉ ይኸውን ማለት ኣይኮነን ገሊዩ ንገለ ሃገራት ጥራይ ዝፍቀድ ንሓንቲ ሃገር ዝፍቀድ ኣሎ ንኩሉ ዝፍቀድ ኣሎ ስለዚ ከከም ሃገሩ እየ ክሕግዝ ዝፍትን መብዛሕትኡ ግን ነዚ ዝመስል እዩ ፕላትፎርምስ ስለዚ መጀመርያ ትምሃሩ ኩሉ ዘድልየኩም ፍልጠትን ሓሳብን እንታይዩ ኣበዩ እንታይ ዓይነት ሪስክ እዩ ብርክ እንታይዩ ስለምንታይ ንሕዞ ቦንድ እንታይዩ እንታይዩ ጥቕምናቱ ካልኦ እንታይ ዓይነት ኣሰት ክላስስ ኣለው ከመይ ጌርና ነዞም ኩሎም ሪስክ ን ሪተርን ከመይ ጌርና ባላንስ ንገብሮ ከመይ ጌርና ከነዋህዶ ንኽእል ሪስክ ናትና እናጉደልና ከመይ ጌርና ዕቤት ናትና ክንዕቢ ንኽእል ብምሉ ታገዳሲ ትምህርቲ ምሂረ ንዓኹም ኣብ ዝጠቕመኩምን ክሕግዘኩምን ዝኽእል ውሕስነት ኣብ ዘለዎ ቦታ ኢንቨስት ጌርኩም ክትዓብኹም ትኽእሉ እየ ኸሪ ዝፍትን ስለዚ እቶም ክትጥቀምሉ ትኽእሉ ኣብ ክትጥቀምሉ ትኽእሉ ኩነታት ዘለኹም ነዚ ዘይምጥቃምኩም ትኸስሩ ኣለኹም ብዘይቀልዓሎም ምክንያቱ ካብዚ ዝበለፀ ዕድል ክህሉ ኣይክእልን እዩ ምክንያቱ ኣነ ነዚ ክገብር ከለኹ ንኣብነት እዚ ዝርእዎ ዘለኹ 12,000 ብዙሕ ኣይኮነን ክትብሉ ትኽእሉ ኢኹም 12,000 ብዘይቀልዓሎም ወርሓዊ ደሞዝ ናይ ሓደ ሰብ ኣብ ዓመት ክኸውን ይኽእል ኣብ ገለገለ ሃገራት ስለዚ ብዘየገድስ ከይሰራሕካ ኢካ ትረኽቦ እዚ ሓንሳብ ምስ ገበርካዮ ምክትታል ጥራይ ዘድልዮ ብዙሕ ነገር ሎሚ ዶ ክገዝ ፅባዕዶ ክሸይጥ ገለ ትብሎ የብልካ ሓደ ብሉእ ዝኾነ ፖርትፎልዮ ሒዝካ ንነዊሕ ግዜ ትቕፅል ኣብ ነዊሕ ግዜ እቲ ዝበለፀ እዚ ኣብ ሓፂር ኢና ንርኢ ዘለና ኣብ ነዊሕ ግዜ ግን ዝበለፀ ኣብ 7-8 ዓመት ዚ ፖርትፎልዮ እዚ ዳብል ክገብር ዝኽእል ዓይነት ፖርትፎልዮ እዩ ስለዚ እቲ ገንዘብ ብምሉ ዳብል ክኸውን ይኽእል ማለት እዩ ቅድሚውን ክኸውን ይኽእል ከከም እቲ ማርኬት ኮንዲሽንስ ሶ ኣገዳሲ ግን ነዚ ኩሉ ፈሊጥካ ገሊኹም ሃጂ ገለገለ ሰባት ውሕዳ እንታይ ክብል እዮም ነዚ ምስራ እዩ ኣያ እንታይ ዓይነት ገንዘብ ናይ ሸይጣን መሳርሒ እዩ ኢትስ ፎር ዩ ንሕና ገንዘብ ብዛዕባ ገንዘብ ብዙሕ ንዛረበ የብልና ገንዘብ መሳርሒ እየ ዝብላኒ መሳርሒ ግን ዝበለፀ መሳርሒ ክህልወካ ይኸደሊ ክትኩዕት ከለካ እቲ መኩዓቲ ፅቡቅ ክኾን ይኸደሊ ክትቆርፅ ከለካ ፅቡቅ ፋስ ክትሕዚ ይኸደሊ ኣነ እውን ከምእየ ዝደሊ ገንዘብ መሳርሒ እዩ እቲ መሳርሒ ናተይ ግን ፅቡቅ ክኸውን
ክሕግዘና ኣብቲ ዝኾነ እየ ዝደሊ ካብን ላዕሊ ፍሉይ ኣብ ገንዘብ እምነትን እንታሽሙን የብለይ ከም ካልእ ሰበየ ክነብር ዘሊ ግን ንገንዘብ ኢልና ብዙሕ ነገራት ኢና ንገብር እቲ ዝበለፀ ግዜና ንገንዘብ ኢና ንብ ንጎቱን ሲኻ ጋሕጋሕ ምድሪ ስራሕ ትወፍል 8-9-10 ሰዓታት ገንዘብ ዘየድል እንተዝኾውን ክንዱ ግዜ ተጥፋሉ ምክንያት ይመሃለዎን ስለዚ ሓቂ ክንዛረበለና ገንዘብ የድልየና እዩ መጠን ነዚ ተረዲና ስጉምቲ ትወሰድናሉ ሂወትና ክቐልል እዩ መጠን ኣብ ህውተታት ዝነበርናሉ መጠኑ ሂወትና ይኸብድ እቶም ገንዘብ ኣየድልኒ ዝብሉ ዝያዳ ኣብ ሂወት ዝግድኡ ንሶም እዮም ምክንያቱ ካብ ኩንነት ስለ ዝሃድሙ ዘሎ ዝህውት ዘብካ ኩሉ ግዜ ክሳብ ኣብቲ ኩንነት ድምለስ ክህሰይ ሶ በቲ ኮይኑ በቲ እቶም ነትጉዕዞ በዓልኩም ክትገብሮ ትኽእሉ ኣምላኽ ሓግዝኩም ኩሉ ግዜ እቶም ብመንገዲይ ክትሕገዙ ትደሉ ዮር ዌልከም ኣነ ድማ ኩሉ ግዜ ዝከኣለኒ ሓገዝ ክገብር ድልውየ በቲ ኣነ ዝፈልጦን በቲ ንዓይ ብናተይ ትዕዝብቲ ክዕውተኩም ዝኽእል ነቲ ናተይ ገይርኩም ኣብ ልዕሊዩ ክትውስኩ ተደሊኹም ዮር ፋይን ከም እየ ዝብላኒ ዝናተይ ካበይን ላዕሊ ክትኮኑ ትኽእሉ ኢኹም ፋይን ኣነ ዘወዳድር ኣይኮነ ስቶክ ማርኬት ንኩሉና ዕድል ክህብ ዝኽእል እዩ እንታይ ግን እቲ ቢሎም ለውጡ ክገብሩ ብዲስፕሊን ዝኸዱ ነቲ መንገዲ ክኽተልዎ ዝኽእሉ ሰባት ዝያዳ ምሳይ ክምሃሩ ይመርፁ እቶም ከምኡ ዝገብሩ ድማ ነዚ ናተይ ቻነል ክትከታተሉ ተኮይንኩም ነዚ እንተገርኩም ዝያዳ ክሕግዘኩም እዩ ልክዕ ትትሕዝቶነ ዝቕርቦ ኣብቲ ተግባር እንተለኹም ነዳዲ ዝኾነኩም ንሓደ ሰብ ደቂሱ ንዘሎ ወይ ከዓ ክብገስ ንዘይደሊ እቲ ትምህርቲ ናተይ ብዙሕ ትርጉም የብሉን ከም ፀርፊ ኮይኑ እዩ ዝስምዖ ልክዕ ከም ደቂሳ ደው ኢላ ዘላ መኪና ሲ ነዳዲ ዝሃብካ እንተሃብካ ክፈስስ ይደገ ትርጉም የብሉን ትኸይድ መኪና ንኩሉ ግዜ ነዳዲ ትወስድ ልክዕ ከምኡ ድማ እቲ ትምህርቲ ናተይ ክትጓዓዙ ናብ ሂወት ክትልወጡ ተጀሚርኩም ነዳዲ እዩ ዝኾነልኩም እየ ዝብላኒ ለዚ ነዊሕ ተዛሪበ ኣለኹም እዚ ጉዕዞ እዚ ይሕግዘና እዩ ክንጥቀመሉ ንኽእል ኢና እንድሕሪ ኢልኩም ዮር ኣብሶሉት ዌልከም ኣብ ታሕቲ እውን ሊንክ ኣለኩም ኣብዚ እውን ክትርእይዎ ፀኒኩም ብዙሓት ተማሂሮም ዓብዮም ኣለው ምስም ኮይንኩም ክትምሃሩ ትኽእሉ ተማሂርኩም ድማ ነፍሲ ወከፍ ሰብ ኣብ ዘለኹምሞ ክዕውተኩም ዝኽእል ምዝ ዝወዳደር ፖርትፎልዮ ከም ትኸፍቱ ክገብር እየ ኣትኹም ክሳብ ትጅምሩ ከመይ ጌይርኩም ኩም ትቋፀርዎ ድማ ክሕግዘኩም እየ እናበልኩ ነዛ ርእይኹም ስጉምቲ ወሲድኩም ንክትዓብዩ ናይ ወትሪ ትምኒተ እዩ ዝሓንኩ ንብለኩም ሕጂ እታ ቪድዮ ኣብዚ ክወድየ ተፈቲኹማ ላይክ ኣብዋ ንካልኦት ሰባት ንክትባፃሕ ምናልባት ንሓውኹም ንሓፍትኹም ሸር ክትገብርዋ ትኽእሉ ኣብ ካልእ ስራሕ ሳብ ንራኸብ ግን ዝሓንኩን ይብለኩም ንሕጂ ክሰናበተኩም እየ ሰሰናዩ ቻው